ሳዋ፣ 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 ሳዋ። በረኻ ዝነበረት ዓሲልዋ ሰግረ ሳዋ ኮይና ምድረ ገነት። ጽሩብ ገረባ ጠጢዑ ምንጪ በርከት ነዚዑ ትምኒት ሃገር ቀኒዑ። ሳዋ። ሰላም ፍቱዋት ተኸታተልቲ ባና ቲዩብ፣ ከመይ ጸኒሕኩም? ናይ ሎሚ ዕዱም ጋሻና ኣቕሪበልኩም ዘለኹ ስነ ጥበበኛ ፍቓዱ ትኩእ ፍቄ እዩ። ናብ ዕላላትና ከብለኩም። ፈለማ እንቋዕ ናብ ምጅማር ሃገራዊ ኣገልግሎትካ ኣብቅዓካ ፍቄ። ኣሜን። ንኹልና ናብ ምጅማር 25 ዓመት ሃገራዊ ኣገልግሎት ኣብ ውሽጥን ኣብ ደገን እንቋዕ ኣብቅዓና ይብል። ብሕልፊ ብሕልፊ ኸኣ ንቀዳማይ ዙር። ውይ፣ ቀዳማይ ዙርያ ክትወርዱ ከለኹም ኣነ ኣይተወለድኩን ነይረ። ኣይተፈጠርክን፣ ካብ ተሓሲብክ ዶ ነርክ ከለኹም? ኣይተፈጠርክን። ከም ድፍረት ኣይትሕሰበለይ እምበር ኣረጊት ኢኻ ማለት እዩ። እዛ እርጋን፣ እርጋን እንደን ይበል እያ። እርጋን ኣይትበል፣ እርጋን ኣይትበል። እዛ እርጋን እዚኣ፣ ባዕላ እያ እምበር ኣነ እማ ኣይደለኽዋን እዩ ዝብል ደርፊ ኣሎ። ኣነ እውን ኣይፈትዋን እንዴ። እታ እርጋን ገና ካብ ሽዑ ኣትሒዘ ኣነ ሕጂ 27 ዓመተይ እዩ ዝብል። ስጋብ እዚ ሕጂ ዘለኹ፣ ካብታ ሽዓ ጀመርናዮ ስጋብ እዛ ሕጂ ዘለናዮስ 25፣ 27 እዩ ዝብል። እርጋንስ እንታይ ደሞዝ ኣለዎ? ንዓኑ ዋዛ ኢለ። ኣዋ፣ እምበር መሳቱና ሲ፣ እቶም ምሳና ዝኸዱ ሲ፣ ገሊኦም በሪሖም፣ ገሊኦም ሰይቦም፣ ገሊኦም ገለ እንዲዮም። ሕጂ ዋ፣ ኣይትኣርግ እንዲኻ ታፍቂ፣ ኣይትስይብ እንዲኻ ክብሉ ከለዉ፣ ዋ፣ እንታይ ደሞዝ ኣለዎ እየ ድብል። ስለዚ ሲ፣ እርጋን ኣብ ጥቓይ ኣይትቐርብን እያ፣ ትቐርብ እያ። ብኸመይ ኢኹም ከም ምብጋስ ሳዋ ፈሊጥኩም? እቲ ሽዑ ዝወረድኩም ከ ከመይ ዝመሰልኩም ኢኹም ነይርኩም? እወ፣ ሕጂ ከምዚ ሕጂ ኣብዚ ናትካ ዕድመ ግርዝውና ኢና ነይርና ማለት፣ መንእሰያት ማለት፣ እቲ ዝነኣሰ ወዲ 14፣ እቲ ዝዓበየ ወዲ 25፣ 24፣ ገለ 22 ከምኡታት ከኣ ነይሩ እንድዩ። ሕጂ፣ እዋ፣ ብስምዒታት ነይሩ። እንታይ እዩ ዝብል ስምዒታት ነይሩ ሕጂ? ቅድሚ ናጽነት ደምጽዋ የሕዋትናን ሓትናን ኣቦታትናን ኣያታትናን፣ እዋ፣ ንሕና ኸ እንታይ ክንገብር ኢና? ኣብ ኣእምሮና ዝመላለስ ነይሩ እዩ። ዳሕራይ እዚ ሃገራዊ ኣገልግሎት ምብጋስ ንሳዋ ክመጽእ እዩ ምስ ተባህለ፣ እንታይ ሒዝና ኸ ንሕና ክንቀርብ ኢና ኢልና ብህንጡይነት ኢና ኸይድና። ንዓና ኣገዲዱ ንዑ ኺዱ ገለ ዝበለ የለን፣ ግን ብሬድዮ፣ ብዝተፈላለየ ሜድያታት ማለት እዩ፣ ብሬድዮ፣ ብጋዜጣ፣ ብቴሌቪዥን፣ ብገለ ምስ ተወዓወዐ፣ ደሓር ናይ ሙሴ ሓድሽ ደርፊ፣ ሳዋ ሳዋ ዝብል ደርፍታት ምስ መጸ፣ ኩላ እያ ተነቕኒቓ። ተበጊስና፣ መቸም፣ ኣብቲ ዕድሜና ሲ እኹል ዕድመ እዩ ነይሩ ኢኻ ክትብል ትኽእል፣ ማለት ጥቦት ኢና ነይርና፣ ከምዚ ሕጂ ዘለኽዮ ንስኺ ማለት እዩ። ግን ንመብዛሕትኡ ሰብሲ ከምዚ ካብ ኣስመራ ጥራይ ዝተበገስና ገይሩ ይወስዶ። ከምኡ ኣይኮነን። ማለት ዓመት ዘገልገሉ ነይሮም፣ 2 ዓመት ዘገልገሉ ነይሮም፣ ቅድሚኡ ማለት እዩ። ቅድሚ 94 ምብጋስ ንሳዋሲ ዓመት፣ ዓመትን 6 ወርሕን፣ 8 ወርሒ፣ 4 ወርሒ፣ ዝተሓተስ 4 ወርሒ ዘገልገሉ ነይሮም እዮም። ሕጂ ካብ ኣስመራ ጥራይ ዝተበገሰ ይመስሎ ይኸውን ሰብ። ኣይኮነን። ካብ ከረን ነይሮምና፣ ካብ ደቀምሓረ ነይሮም፣ ካብ ሰንዓፈ ነይሮም፣ ካብ ሰገነይቲ ነይሮም፣ ካብ ሓጋዝ ከይተረፉ ነይሮምና እዮም። ሕጂ መብዛሕትኡ ሰብ ካብ ኣስመራ ይመስሎ። ካብ ዝተፈላለየ ከተማታት፣ እዞን ንኡሳን ንኡሳን ከተማታት እውን ነይሮምና እዮም። ውሑዳት ደኣ እምበር ነይሮምና እዮም። እወ፣ ግን ካብ ኣስመራ ከም ዝመጻኹም መጠንሲ ሳዋ ከመይ ተቐቢላትኩም? እቲ ኩነታት ከመይ ነይሩ? እዋእ፣ ንሕና እውን ሕርብት ኢላትና እያ፣ ከም ሓቂ ሓይሽ። እንታይ መሲልኪ ሕጂ፣ ዝጸናሓና ካብ 400፣ 300 ቴንዳታት ንላዕሊ ኣይኮናን ጸኒሕናና። ሕጂ ዶ ክሕሱ ኮይነ፣ ዶቢ ዓራት ተጸኒሕና፣ ከምዚ ዓይነት ሳሎን ጸኒሕና ክንብል ኪድ ምስ በልና፣ ምዉት መሬት ብወታደራዊ ኣጸዋውዓ ማለት እዩ፣ ስብርባር መሬት ገለ እዩ ጸኒሕና። በዚ ተመን፣ በዚ ዕንቅርቢት፣ በዚ ገለ መለ። እዋ፣ እንደገና እውን ኣሎ፣ ምፍላጽ ኣሎ፣ ዕንጨይቲ ምፍላጽ ኣሎ፣ ምስንካት እውን ኣሎ። ኸይድካ ተሸኪምካ በዚትካ ኣምጺኻ፣ ዳሳት ምስራሕ እውን ኣሎ። ምሕጻብ ክዳውንቲ እውን ኣሎ። ዋላ ሓንቲ ሕርብት ኢልና እዩ ነይሩ። ዳሕራይ ግን ዘይከኣልን ዘይልመድን ነገር የለን። ንሕና ናብኡ መሲልና፣ እቲ ግዜ ንዓና መሲሉ፣ ንሕና እውን ነቲ ግዜ መሲልና፣ እቶም ሳላቶም ውሁዳት ዓለምቲ ከኣ ኣብዚ ደረጃ እዚ በጺሕና ኣለና እብለኪ። እሞ ጽቡቕ ተወሃሂድኩም። ብጣዕሚ፣ ብጣዕሚ። ሕጂ ደኣ ወረገ፣ ፓ፣ ፓ፣ ፓ። እሞ እዛ ምህጋር ብቐዳማይ ዙርያ እያ ተጀሚራ ኢና ንሰምዕ እሞ፣ እስከ ኣለና ከመይ ነይሩ? እወ፣ ሕጂ ምህጋር እያ እታ ትበሃል እምበር፣ ምህጋር ኣይኮነትን። እንታይ እዩ? ምትሕውዋስ እያ። ምፍቓድ ማለት እዩ። ምህጋር ይብላ ኮይኑ ሰብ እምበር፣ ምትሕውዋስ ወይ ከዓ ምፍቓድ ኢና ንብላ። መጀመርታ ከምኡ ንሕና እውን ሕርብት ኢላትና እያ ነይራ። እምበርከ እቲ ካብ ኣስመራና ወይ ከዓ ካብ ተትሕዝቶና ማለት ከከም ዓቕሙ እንድዩ ሰብ፣ ሰብ ብዓቕሙ ሲ፣ ሰብ ብዓቕማስ ብብርዒ ስገም ተሐጎም ይበሃል ኣሎ ምስላ። እንታይ ይበሃላል? ኣነ ሕጂ ሲ፣ ሕጂ ዶ ክሕሱ ኮይነ፣ ሞርተዴላ ተማሊኤ፣ ሜልሜላታ ተማሊኤ፣ ስብቆ ተማሊኤ፣ ከም ዝተባሊኤ ክብለኪ ይክእልኒ። ብዙሕ ከከም ትሕዝቶ ገዛኻ እዩ። ገሊኣ ጸባ ኒዶ ተማሊኣ ትኸይድ ኣላ። ገሊኣ እዚ ኣምጸለይ፣ ሽኮላታ ተማሊኣ ትኸይድ ኣላ። ገሊኣ በርበረ፣ ገሊኣ ጥሕኒ፣ ገሊኣ ብዙሕ ነገራት እዩ ነይሩ። ሕጂ ኣነ እታ ትሕዝቶይ በርበረ ጥራይ እያ ነይራ። በርበረ ሒዘ ኸይደ። ድሓር እታ ምህጋር ወይ ከዓ እዛ ምሕዋስ ትበሃል ምስ መጸት ግን መጀመርታ ሓሪቓትና ነይራ። ድሓር ግን ተሓዊስዋ። ዘይጠዓምናዮ ምግቢ ካብቶም ሃብታማት ስለ ዝጠዓምና እምበረ መጠን እምበር ተሓጒስና። ስለዚ ሲ ምሕጋርን ምሕዋስን ሲ ፈላልየን። እሞ ዝኾነ ተዓላማይስ ናቱ ሽጣራታት ይገብር እዩ። ንስኹም ከ ካብ ማእቶት ምህዳም፣ ካብ ፖለቲካዊ ትምህርቲ ገለ ካብ ምሽካዕ እንታይ ትገብሩ ነይርኩም? እዋ፣ ነይሩ፣ ነይሩ፣ እዋ። ሕጂ በዛ ወገነይሲ ሓደ መዓልትስ እንታይ ይገብር ማለትሲ፣ ግዜ ምስ ከደ ማለት እዩ። ድሕሪ ወርሒ ገለ ኣቢሉ ክለስማ ሓሚምካ እውን ሓሚመ ኢልካስ ከም ዝተረፍ ፈሊጥና ነው። ኩላ ከምኡ ዝተረፍነ። ኢለ ሓደ መዓልቲ ሕጂ እንዳኸድኩ ከለኹ ኣጋጣሚ ዕንጨት ተሰኪመ እንዳኸድኩስ ይወድቕ። ይወድቕ እሞ የማነይቲ እግረይ ኣብዚ ብርኪ እዚ ዓጻፊት መለጋጎበ ማለት እዩ። ኣብኣ ተርር። ሓወይ ኢሉ ሕጂ እቲ ዓላማይ ነበረ መሳኪን እዮም እቶም ዓለምቲ። እምባ፣ ታሪምካ ንዓይ ዕርፍ ገለ መለ ብለኒ፣ ሕራይ። ድሕሪ ፍርቂ መዓልቲ ሕጂ ክዕርፍ እየ ማለት እዩ። ሓደ ክልተ ሰለስተ መዓልትስ በዛ የማነይቲ እግረይ ክዕርፍ እየ ኢለ ተሓጒሰ። ሕጂ ካብ መስርዕ ኢኻ ትወጽእ። ሕሙም እንድሕር ኮይኑ ሕጂ መጀመርታ ትስራዕ። ድሓር ክስቶን፣ ክስቶን፣ ክስቶን ሕሙማት ኢኹም ተኣለዩ። ገዛ የዕርፉ። ንስኹም ግን ውፈሩ እዩ ዝበሃል። ሕጂ ብየማነይ ተበጊሰ ከይደ። ከይደ ኣብታ ቦታ ምስ በጻሕኩ፣ ኩልናቶም ነዕርፍ ተጸዊዕና። ብየማን ክሕንክስ ዝግበአኒ ተደርቢሸ ናተይ ሽጣራ ክገብር ክብል ብጸጋም ተደርቢሸ ከይደ። ተመለስ፣ ተመለስ፣ ፍቄ፣ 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 ፍቄ። ኣንተ ወይ ብየማን ኢኻ ሓንኪስካ። ሕጂ ክትምለስ ከለኻ ብየማን፣ ብጸጋም ኮይና ኣላ። ሕጂ ሲ ሓዋዊሰ ኢና ንባዕሉ። ውይ፣ ንፉዕ ሓሳባት ክኸውን ግን ብርቱዕ ዘካሪ ክትከውን ነይርካ። ኣይገበርክዎን እሞ ነቒሑ ጸኒሕኒ። ካብ ሽጣራ ኣስመራ፣ ሽጣራ ሰውራ ዝበሃል ጸኒሖም ከኣ ንሳቶም ከኣ ሓያላት በላሕቲ ዓለምቲ እዮም ነይሮምና። ዝጸፍዐ እኳ ዝደግም፣ ካልኣይቲ ከኣ እባ ድገመና። ኣዋ፣ እዋ፣ ካልእ መዓልቲ ከኣ እንታይ ኣላ? እዋ፣ ከምዚ ኣርባዕተ ወርሒ ምስ ገበርናሲ፣ ኣንታ ሕጂ ከኣ ነይሮም፣ ሕጂ እኳ ክልተ ስዉኣት ኣዕሩኽተይ ኣለዉኒ፣ ጌታሁን ብርሃንን ነብሶም መሓረሩ፣ ካሕሳይ ተኽለገሎምን ዝበሃሉ ነይሮም ኣዕሩኽተይ፣ መማኽርተይ እዮም ንሳቶም ማለት እዩ። ኣነ ሎሚ መዓልቲ ሓሚመ ከብደይ ኢለ ክተርፍ እየ። ብቋንቋ ወታደራዊት ኣጸዋውዓ ናይ ደገ፣ ደገ ቀልቀል ማለት እዩ። ነዓሪት ኢና ንብላ ነይርና፣ እታ ሓማም። ሽማ ትርቋሕና ሚድያ ስለ ዝኾነት ሕጂ። ሕጂ ኣነ ከምኣ ኢለ ከብለ፣ እወ ሓሚሙ እዩ፣ ንስኻትኩም ከኣ በሉለይ ይብሎም፣ ሕራይ ኢሎም ንኻሳቶም። ኦኬ። ፍቓዱ ዲያቦባ ተበገስ፣ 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 ፊረ ፊስካ። ተበገስ በል፣ ኩልና ክንብገስ ንኸይድ። ኣነ ሓሚመ ኣለኹ። እንታይ ኾንካ? ከብደይ። ከብደኻ ሓሚምካ ኣለኻ? እንታይ እዩ? ከብደይ ደኣ እሞ ነዓሪት ይብሎ። ደሓን ሓሚምካ ኣለኻ? ጽናሕ ኣለኒ እቲ ሓኪም። ጸንሕ ናብቲ ሓኪም እቐርብ። ከመይ ጌርካ ኣለኒ? ዋ፣ እንታይ ኢኻ በሊዕካ ኣለኒ? እንታይ እሞ፣ እታ ምግብና ሓንቲ እያ። ኣብ ሓንቲ ድስቲ፣ ኣብ ሓንቲ ክስታይ ስለ ትበልዕስ ሓንቲ እያ። ክሕሱ ይክእልኒ። እንዲ ብነብሰይ እየ ይብሎ። እሞ ደሓን፣ እዚአን ኣፋውስ እዚአን ስጋዕ ትውድአን ይዓርፍ ኢኻ ኢሉ ንክልተ ሰለስተ መዓልቲ በልና ዕረፍቲ። ንጽባሒታ መጺኡ ሓተኒ። ፍቄ ደሓን ዲኻ በለኒ። ሕጅስ ቁሩብ እናሓሸትኒ ከይዳ። ከመይ ኣለኻ? ኣብ ሰዓት ሰለስተ ግዜ ደገ ዝኸይድ ነበርኩ፣ ኣብ ሰዓት ናብ ክልተ ግዜ መጽያ። ኣብ ካልኣይቲ መዓልቲ ከይድ። ሕጂ ኸ ከመይ ኢኻ? ኢሉ ሓተለይ። ኣብ ሰዓት ክልተ ግዜ ነበረት ናብ ሓንሳእ መጽያ ኣላ። ሕጂ ኸ ከመይ ኢኻ? ኢሉ ኣብ ሳልሰይቲ መዓልቲ ሓተኒ። ሕጅስ ሓውየ ይብሎ። ሰለስተ መዓልቲ ኣዕሪፈ እየ ሕጂ። ቁሩብ ከኣ ከብርዮም ከኣ ነቶም ካልኦት ሓሚመ ኩሉ ሽጣራ ከምኡ ዝኸኣሰቶም ኢለ እየ እቲ ሓሳብ። ሕጂ ወዲኤ ኣለኹ እብሎ። ኣየ ፍቄ፣ ኪድ ጥራይ ውፈር። ካብ ሽጣራ ኣስመራ ሲ ሽጣራ ሰውራ ንሕና እውን ንፈልጥ ኢና። ኣነ እኮ ናይ ከብዲ ዘይኮንኩ ይበካ ናይ ርእሲ እየ ይበካ ኢሉ ዝበርትዐ ሓኪም ጸኒሐ። እቶም ዓለምትኹም ከ ከመይ ዝመሰሉ እዮም ነይሮም? ካብ ዓለምቲ ኣይትምፂ። ምኽንያቱ እንታይ በልኒ፣ እቶም ዓለምቲ ኣዝዮም እዮም በላሕቲ። ሓደ ቅድሚት ሒዞም፣ ቅድሜናት ሒዞም ሲ ኣብ ሰውራ ማለት እዩ ዓለምቲ ዝነበሩ እዮም። ምልሙላት ዓለምቲ እዮም፣ መናእሰያት እዮም። ድሓር መብዛሕትኦም ዋላ እቲ ዕድመስ ከክንዳና እዮም። ከክንዳና እዮም። ሕጂ ይዝክሮም እዩ በዓል ቢንያም ጻዕዳ ሓካይም ነይሮምና። በዓል ሻምበል ሃይለ፣ ሻምበል ሰሎሞን ናይ ደርጊ ወታደራት ዝነበሩ ከዓ ነይሮም። ሞት ኣለቃታት ነይሮም። ኤርትራውያን ከለዉ ሲ ሞት ኣለቃታት ሻምበላት ነይሮም። ንሳቶም እውን ሙልሙላት እዮም። ኣብ ሰልፊ፣ ኣብ ወታደራዊ ትምህርቲ ሓያላት፣ ብጣዕሚ ሓያላት እዮም ነይሮም። ቴንዳኹም ይመሳሰል ምንባሩ እንታይ ትገብሩ ነይርኩም? ቴንዳ፣ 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 ናይ ብሓቂ ቴንዳ ኣጥፊእና እዩ። በርከ እተን ዝነበራ ቴንዳ ዳርጋ 400-500 ቴንዳ እየን። ካብኣተን እተን 90 ሚእታዊት ጸዓዱ እየን። እተን 10 ሚእታዊት ከዓኒ መስቀላዊ ኮይነን ጸለምቲ እየን። ጸሊም ማለት ከምዚ ናብ ጉዕ ዓይነት ዝኸደ ማለት እዩ። ጉዓዊ ዓይነት እዩ፣ ቀጠልያ ማለት እዩ። ሕጂ ሓደ ዓይነት ምስ ኮነ፣ ዋ፣ ከይድካ ክትሸይን ኢልካ ትኸይድ ወይ ክትዕልል ኢልካ ትኸይድ እሞ ኣብ ዘይቴንዳኻ ትኣቱ። ርእይቶ በልካ ደይ መስርዕኻ ጸንሓካ። ትኸይድ ኣብቲ ሓንቲ ቴንዳ ደይ ናትካ ጸንሓካ። ምድርባሻት ብዙሕ ጌጋታት ነይሩ። ኦ፣ ኢሉ ሽዑ ኩሉ ሰብ፣ ኩላ እታ ኣብኡ ዝነበረት ወዲ ከተማ፣ እሞ እንታይ ደኣ ክንገብር ኢና? እንታይ ደኣ ንግበር? እንታይ ደኣ ንግበር? ተባሂላ ከምዚ ብሓንሳብ ሓንቲ ኣዴኻ ከምኡ ኢኻ። እሞ እንታይ ደኣ ንግበር? ኦ፣ እሞ ናትና ሽጣራ ንምሃዝ እሞ እንታይ ንግበር? እዚ ባትሪ፣ ባትሪ እዚ ናይ ሬድዮ ባትሪ። ሕጂ ነቲ ናይ ውሽጡ ጸሊም እዩ፣ ካርቦን ማለት እዩ። ንዕኡ ውፂና ንወቕጡ። ብማይ ጌርና ወቒጥና ኣውፂና ነዘን ባራት ናይ ኣስመራ ብምሉእ ባር ቴረስተ፣ ሓንቲ ቴንዳ ባር ቴረስተ መለለይ ማለት እዩ። ሸንካ ክትምለስ ባር ቴረስተ፣ ባር ፒኮሎ፣ ባር መጋርሕ፣ ባር ጻዕዳ ቀላይ፣ ባር ጻዕዳ ፈረስ፣ ባር ቶሪኖ፣ ባር ፎርያ፣ እዘን ኣስመራ ዘለዋ ብምሉእን ባራት ብምሉእን ወዲእና እየን። ሕጂ ኣበይ እንታይ ትኣቱ መሕበሪ ኮይነን እቲ ትጸንሐ ዋላ ሓሙሽተ በራጊድ እንድየን፣ ብበራጊድ ኢና ተዓሊምና። እተን ሓሙሽተ በራጊድ፣ እታ ሓምሸይቲ ናይ ደቂ ኣንስትዮ እያ። እተን ኣርባዕተ ደቂ ተባዕትዮ። ሕጂ ዋላ ክትዘውር ከይድካ ኣብቲ ግዜ ዕረፍትኻ ማለት እዩ። ክትምለስ ከለኻ ቴንዳኻ መታን ከይትስእና፣ ኣበይ ኢኻ እንተኢሎምኻ፣ ባር ከምዚ፣ ኣሃ፣ በዚኣ እያ ዘላ እታ ባር ከምዚ። ሕጂ እታ ክስታይ፣ እታ መጸውዒት ናይታ ባርሲ መሐበሪት ኮይና ኣላ ማለት እዩ። መፍለጢት ኮይና። መፍለጢት ኮይና። ካምሲን እውን የሸግረኩም ነይሩ። ካምሲን፣ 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 40 ዋላ 30 ኩሉ ይረብሽና ሽዑ። ሽዑ ንበይኑ እዩ። ካምሲን ኣሸጊረና እዩ። ከመይ እዩ ሓደ መዓልቲ በዓል ዑስማን ዓብደርሒም፣ ካሕሳይ በርሄ፣ ኣሌክስ ካሕሳይ፣ ብዙሓት ደረፍቲ እዮም መፂኦምና ሽዑ። ነይሩና ባህላዊ ምርኢት ነይሩና ምሸት። ከምዚ ሕጂ እቲ ስቴጅ፣ ሕጂ ድልዱል ስቴጅ መፂኡ ዘሎ፣ ዓቢ ስቴጅ እዩ፣ ከምዚ ሕጂ ዝረኣናዮ ሳዋ ተቐይርዎ ዘሎ። ሽዑ ኣብ ኩጀት ኣብ ጎቦ እዩ፣ ፍሕርፍሕር ኣቢልካ እምኒ፣ ፍሕርፍሕር ኣቢልካ እምኒ፣ ስካላ ስካላ ዝዓይነቱ እዩ ነይሩ ቀደም። ብኸምኡ ኢና ጀሚርናዮ። ካልእ እቲ ዙርያታት እንዳመዓራረየ፣ እንዳመዓራረየ ሕጂ ካልእ ነገር እዩ ኮይኑ ዘሎ። ሽዑ ከምኡ እዩ ነይሩ። ድሓር እዚ ካምሲን እንዲ ከምሲ እቲ ካምሲን እንዳረኣየ ከሎ ፈናቒሉና። ብንቅርቅርቅርቅርቅርቅርቅርቅር ነዚ ቴንዳ ነናትካ ህድማ እዩ ኮይኑ ገገዛኻ ነቲ ቴንዳ ኣርባዕተ፣ ንኣብነት እታ ሓንቲ ቴንዳ ኣርባዕተ ሓፂን እንድሕር ሃልይዋ ኣርባዕተ ሰብ ኢኻ ትሕዝ። ሓንቲ ሓፍ የብሎ ስኻ ከምዚ ጃንጠላ ሓፍ ሰለ፣ ሓፍ ሓፍ ሰለ፣ ሓፍ ሰለ። ምስ ኣቑሑትና እዩ ክወስደና ቁሩብ ተሪፍዎ ነይሩ። ተጋግዮም ከማን ኣብ ቤት እንደኦም ዝኸዱ ሰባት ብዙሓት ነይሮም። ገለ ካብኡ ሙድ ይትዕለና። እወ፣ እወ፣ ባህሊ ኣይትረኣየን እንድያ ተራእያ፣ ንጽባሒቱ እንድያ ክትድገም እታ ባህሊ። እወ። ሕጂ ከም ዝብለኪ ኣብ ደይ ቦታና ኢና ሓዲርና፣ ኣብ ደደይ ቴንዳና ማለት እዩ። ሕጂ ሽዑ፣ ከመይ ሓዲርኩም፣ ከመይ ሓዲርኩም፣ እቶም ዓለምቲ መጺኦም፣ ኣታ ደሓን ዲኹም፣ ገለ መለ ብሉና፣ ደሓን ኢና፣ ገለ ከም ብሓድሽ እንዳተተኸለ፣ እንዳተተኸለ፣ መቸም ቴንዳና ንተክል። ሕጂ ሓደ ጠፊኡ ሓዲሩ። ተረኣኻ ኣብ እንዳዋልድ። እማ፣ ርኢ ተበለ እቲ ዓላማይ ናይ ደቂ ኣንስትዮ ወዲ። ተሳእታ? ይትስእ። መን ኣምጺእካ ኢሉ? ካምሲን። እዚኣ ናይ ብሓቂ ኢኻ፣ ካምሲን እዩ ናብኡ ወሲድዎ፣ ናይ ሓምሻይ እምበር፣ እንታይ ክገብር እዩ፣ ካብ ስቴጅ ናብኡ ኣምጺእዎ። ውይ፣ ሓያል ካምሲን እዩ ነይሩ፣ ማዕረ ብጣዕሚ፣ ብጣዕሚ፣ ብጣዕሚ። ድሓር ግን እቲ ካምሲን ተወሃሂድና ኢና። እሞ ፍቄ፣ ዕላላትካ ብጣዕሚ እንዳመቀረና እዩ። ኣዎ። ገለ ካብቲ ዋዛታትካ ከዓ ሰው እስከ ብለልና። እዋ፣ ዋዛታት ብዙሓት እንዲ እሞ፣ ናይ ብዙሓት እንድዩ። ሕጂ ከም ዝበልኩኺ፣ እተን በራጊድ ሓሙሽተ እየን። ኣብ ሓሙሽቲኡ ሓደ ዓይነት ህዝቢ እዩ ዘሎ፣ ማለት ሓደ ዓይነት መንእሰይ። ኣብቲ ዕላላት ግን መታን ክምቅረና፣ ኣዎ። ሓደ ንፉዕ ተዛራባይ፣ ሓያል ተዛራባይ ኣለና፣ ቢንያም ኣቦሃውኮት ዝበሃል ኣሎ ከማን ሕጂ ብህይወቱ። ንሓደ ካብቲ ብዕድመ ዝነኣሰ ዝብሎም ሓደ ኣሎ። ምጽእ እብል ጽብቕቲ ሰዓት እያ ሒዙ ነይሩ፣ ይምንጥሎ። ኣዎ። መን መንጣሪ ሕጂ? ቢንያም ኣቦሃውኮት ይምንጥሎ። ምንጥሎ ቆልዓ ኸኣ ሃበኒ ከይብሎ ሓይሊ የብሉን። ብሓይሊ ከይብሎ ማለት እዩ። ኣዎ። ሃበኒ እንተበሎ ኪድኪድ ገለ ኢሉ ከሊእዎ። ሕጂ እንዳበኸየ፣ እታ ዓቕሙ ዘላቶ እንታይ እያ? ምንጋር ጥራይ እዩ። ንሓላፊኡ ምንጋር። ይኸይድ ነቲ በረሓ በጠለ ንኸይዱ፣ ንዓይ ኣቦሃውኮት ከምዚ ገይሩኒ፣ ከምዚ ገይሩ መንጢሉኒ፣ ገለ መለ ገለ ገለ ብሎ። ቧ፣ ኣበይ ኣሎ? ኣብቲ ኣሎ። ንዓናይ እስኪ እዛ፣ ንዓናይ፣ ንዓናይ። ንዓኻ ንእሽተይ ርእዩስ መንጢሉካ? ዋ፣ ፈቲኻ ዲኻ ሂብካዮ? ብሎ። ኖ፣ ኖ፣ እንታይ ፈቲኹ ብላ፣ ብሓይሊ እምበር መንጢሉኒ። ብሓይሊ እዩ፣ ዳሕራይ ግን ክልተ መልሓስ ከይዛረብ። ኖ፣ ኖ፣ ብሓይሊ እዩ። ንዓናይ ኢሎም ይኸዱ። ሕጂ ኣቦሃውኮት ከምዚ እንዳገበራ ጸንሐ። ሓባ፣ ከይሓብኣሲ ኣብ ኢዱ ኸዓ ከምዚ እንዳገበራ ጸንሐ። ሕጂ በዚ እዩ ዘሎ እቲ መርሓ ሓይልን እቲ ቆልዓ። ቢንያም በሎስ፣ እዋ ኣነ ሰዓት ወሲድካ ኣሎ? እወ ወሲደ ኣሎ። ብፍቶት ዋላስ ብሓይሊ? ብሎስ፣ ኣይፋሉ። ብምንታይ ደኣ? ብሎስ፣ ብቦጦሎኒ። ብሓይሊ ዲኻ ወሲድካ? ብሎስ፣ ብቦጦሎኒ ኢልዎ። ሕጂ ማራ እዩ ዝስሓቕ። እንዳሰሓቐ ሽዑ፣ ንዓ ንዓ ዝወደይ ከይበኸካ ዝስ ንእሽተይ ኢልዎስ፣ ዋእ፣ ደስ ኢላትኒ እየ እምበር ኣነ እውን እንታይ ዶ ክስታይ እሱ ደስ ይብሎ። እሞ ፍቄ፣ ካልኣይቲ ኸኣ ባድገመና፣ ዝጠፍኣ እኳ ዝደግምሲ። እወ፣ ካባና ኸኣ ኣብ ሓይልናሲ። እወ። ሕጂ ኣብ ተዛነ ነይርና። ከምዚ ሕጂ ቀዳም ወይ ሰንበት፣ ሰንበት ሙሉእ መዓልቲ ዕረፍቲ እያ። ቀዳም እውን ካብ ፍርቂ መዓልቲ ዕረፍቲ እያ። ሕጂ እዚ ሕጸብ ተሓጸብ፣ ዝጽረ ተጽሪ፣ ገለመለ ማእቶታት፣ ገለመለ ወዲና፣ ገለመለ እንዳሓጸብና ከለና፣ ገሊኣ ትቀማቐም፣ ገሊኣ ትመሻሸጥ፣ ገሊኣ ጭሕማ ትለጺ፣ ገለመለ ኮፍ ኢልና ከለና እምበር ሓይሊ ሓልፍ ነይሩ። ንሱ እውን ዑደት ዝገብር እዩ፣ እንታይ ይገብሩ ኣለዉ፣ ገለመለ፣ ገለ ክርኢ፣ እዞም ደቀይ እንታይ ትገብሩ ኣለኹም፣ ገለ፣ ኣቦ ተደናገጽቲ እዮም። ከምኡ እንዳገበረ እንዳሓለፈ ከሎ ይርእየና እሞ፣ ንሪኦ ኸዓ ንሕና። ርኢ ምስ ኣበልናዮ፣ ሓይሊ ምልእቲ ስለ ዘላ፣ መራሕ ሓይሊ ስለ ዝኾነ ሕጂ፣ ሓይሊ ኣብ ብሉ ኢኻ ትብል። ኣብ ሓይሊ ኣብ ወታደራዊ ኣጸዋውዓ እንታይ ማለት እዩ? ሓይሊ ኣብ ማለት ንሓይሊ፣ መራሕ ሓይሊ መጺኡ ኣሎ እሞ፣ ኣብ ሓፍ በል ማለት እዩ። ከምዚ ኢኻ ትብል። እንድሕር ደው ዝበለ፣ ሚሊታሪ ዝገበረ ወይ ቆቢዕ ዝገበረ እንተሎ ኸዓ ሰላምታ ይህቦ። ሕጂ ሓይሊ ኣብ ከሎ ሓደ ካባና ጸኒሑ፣ "ኣቤት" ትብል። ዋ፣ እንታይ ኮንካ እንታይ ኢሉ? ሓይሊ ኣንዶ ኮንካ ኢልካ ኢሉ። ኣንታ ኣነ ሓይሊ ኣበ ኢሉ፣ ኣቱም ሰባት ንዓንዶ ግደፈና ኢሉ። ሓይሊ ኣብን ሓይሊ ሓፍንሲ ፈላልይዎም በጃኻትኩም። ሓንቲ ኮይና ነታ ሽሙ። ካብቶም ስነ ጥበባውያን መዘናኻስ መን ትዝክር? በዓል መን ትዝክሮም? ብምሉኦም እንድዮም እሞ ዳርጋ እቶም ኣብ ኣስመራ ዝነበሩስ ዳርጋ ብምሉኣ ስነ ጥበባዊ ኣብ ኣስመራ ዝነበረሲ ኣብ ሳዋ እያ ከይዳ። በዓል ጀማል ሳልሕ ኣሎ፣ ኣቡበከር ዓብደልኣወል ኣሎ፣ ኣልኣሚን ዓሊ ሙዝ ኣሎ፣ ሙሴ ሓድሽ ኣሎ፣ እርግኣለም እግሪ፣ እርግኣለም ኣበራ ማለት እዩ፣ እግሪ ኣሎ፣ ጌታሁን ብርሃነ ኣሎ፣ ቴድሮስ ኡሩሩ፣ ኣንገሶም ተስፋይ፣ ብዙሓት እዮም ኮታ። መርሃዊ ወዲ ሃለቃ፣ መርሃዊ ወዲ ሃለቃ ሕጂ ካብቶም ኣብኣ ዝነበርና እቲ ዝነኣሰ እዩ ነይሩ። ንሕና ሕጂ ደቂ 20፣ ደቂ 22፣ 25 ዋላ ንኸይድ፣ መርሃዊ ሰለስተ ግዜ ኢና ዳርጋ መሊስናዮ። ወዲ 15፣ 14 እዩ። ኣብቲ እዋን እቲስ 15፣ 16 ክኸውን ነይሩ ክኸውን ብግምት። እቲ ዝነኣሰ ግን መርሃዊ ተወልደመድህን ወዲ ሃለቃ፣ እቲ ድምፃዊ ዘሎ ፎርሳ ፎርሳ ዝብል ማለት እየ። እቲ ዝነኣሰ ንሱ እዩ ነይሩ። እሞ እንታይ ሓለፋታት ትግበረሉ ነይሩ? እወ፣ ሕጂ እንታይ እዩ? ንሕና ሕጂ ከክልተ ባኒ ወይ ሓንቲ ከክንዲ እዚኣ ትኸውን ሻሂ፣ ኩባያ ሻሂ ክንቅበል ከለና ንመርሃዊ ኣርባዕተ ባኒ ወይ ሓሙሽተ ባኒ መጎበዚ ወይ ከዓ በዚ ናይ ሳልሳ ናይ ዒላ በርዕድ ዝነበረ ናይ ቀደም ናይ ሳልሳ ታኒካ ብኸምኡ ሙሉእ ሻሂ ይወሃብ ነይሩ። በቃ ከርክበና። በችፈልኩም። እዋ፣ በዓል ዮሃንስ ትካቦ፣ ወዲ ትካቦ ከይተረፈ ምሳና ነይሩ። ውዑይ ኢኻ ነይርካ እሞ ተቐጺዕካ ትፈልጥ ዶ? ውዑይ ተበለኹ ካብ ዊዓ ውዕ እምበር። ተቐጺዐ፣ ተቐጺዐ፣ ተቐጺዐ ምስ ኮምብላስ ኢና ንብል። እሞ ብፍሉይ ትዝክረን ኣለዋኻ ዶ? እወ፣ እወ ዝክራ። እዝክራ። ደቦቕቦቓ መሬት ኣሎ ነይሩ ሽዑ። ሕጂ ከምዚ ሕጂ ከይኮነ ከሎ ኤርፖርት ናይ ሳዋ፣ ሕጂ ስሙዝ እዩ፣ ብጣዕሚ እዩ። ሕጂ ሽንኳይ ሄሊኮፕተር ሕጂ ዋላ ሱኾይ መጺኻ ጠጠው ትብሎ ቦታ እዩ ኮይኑ ዘሎ ሕጂ። ኣብቲ እዋንቲ በራግጽ ናይ ዓበይቲ መካይን እቲ ናይ ነፋሪት ደው መበሊ እንታይ ዝበሃል እዩ ነይሩ? ድቦቕቦቕ መሬት እዩ። ልክዕ ክትረግጾን ስጋዕ ዚድካ ኣብዚ ሰለፍካ እዩ ዝበጽሕ። ስጋዕ ሰለፍካ እዩ ዝበጽሕ። ድቦቕቦቕ መሬት። ሕጂ ሞቕ ምስ በልኩ ዑስማን ራምቦ ዝበሃል ነይሩ ንዓላመ። ሌና እዩ። ጥባሕ ጥባሕ እዩ። መጸ ኢሉ ብኹትር ዋዒ ናተይ ርእዩ ንዓይ ፕላሴና ካብ ግበር እዩ። ፕላሴና እያ ነይራ መዐለሚትና። ፕላሴና ይገብር። ንስኻ እዛ መስርዕ፣ እዛ ጋንታ ሕምስምስ ኣቢልካያ ኣለኻ። ተሰራዕ እዩ። ተሰሪዐ በይነ እየ። ሚት ኪድ ይብለኒ። ንቕድሚት ተኸድኩ፣ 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 ተኸድኩ። ሕጂ ካባና ርሓቂ ነይርዎ ካብቲ ናትና ብርጌድ ነበርና። ተረኻስ ኣብቲ ደቦቕቦቕ መሬት። ኣብዚ ሕጂ ሓምብስ እዩ። እሞ ቀላይ እኮ፣ ቀላይ እዩ ዋላ ዶሮና እዩ? ሓምብሳ ዶሮና እዩ። ኣትያ ብፍሉይ ዘይርስዓ። ትስእ እንተበልኩ ተፋሒረ ዝወፃኹ። ልክዕ ኩላ ነብሰይ ዶሮና። እናሰሓቐ ግን ኣነ ብሩኽ ስለ ዝነበረ እናሰሓቐ ነብስኻ ተሓጺብካ ምጸኒ። ነብሰይ ተሓጺበ ምስ መጻኹ ጸባ በጽቢጹ ሰኬሎ ሙሉእ ኣጽኒሕለ። ካሕሳ ማለት እዩ። ብፍሉይ ዝክራ ሕጂ ንዓ። ግን ድማይሲ ኣብ ሓመድ ሓምቢስካ በቃ? ኣብ ሓመድ፣ እዋ፣ ኣበይ ማይ ኣብ ሳዋ እኮ፣ ማይ ከም ልብኻ እንዲ ግን ቀላይ ኣይትረክብን። እሳ እያ እታ ቀላይ ንብላ ንሕና፣ እታ መሐንበሲት ኮይና ጸንሐት፣ እታ ዶሮና ደቦቕቦቕ መሬት እያ። ብዛዕባ ሓምሻይ ብርጌድ ከ እንታይ ትብለና? ሓምሻይ ብርጌድ ደቂ ኣንስትዮ እየን ነይረን። ንሳተን ሕጂ ካብ 1000 ኣይበዝሓን እየን። ካብ 900 ስጋብ 1000፣ 1100 እንተበጺሐን እየን ከማን ነይረን። በዓል ፍረወይኒ ጓል ዓባይ ገለገለ ዝበሃላ ነይረን። በዓል ዮርዳኖስ ጓል ኣበበ፣ በዓል ትርሓስ፣ ገለ ብዙሓት ነይረናና እንድየን። በዓል ጓል ከፈላ ዝበሃላ፣ ኣዝየን ሓያላት፣ ዋላ ኣብ ስነ ጥበብ፣ ስነ ጥበባውያን ከዓ ነይረናና እንድየን። ወዲኤን እየን ከዓ ዳርጋ እታ ደሓመቐት ቀዳማይ ዙርሲ 8 ወርሒ ዝነበራ ኣገልግሎት ዝነበራ እያ ነይራ። ዳርጋ ካባናስ ሰጒመን እየን። ንሕና ክንጅምር ሄ ኢና ንጅምር ነርና። ንሳተን ግን ዳርጋ ወዲኤን እየን ነይረን። ብናይ ጉዳይ ዜግነት፣ ናይ ኢሚግሬሽን፣ ናይ መምሃራን ገሊኤን፣ ገሊኤን ገለ ብኸምኡታት ወዲኤን ስለ ዝጸንሓ፣ ንሳተን ሕጂ ብፍሉይ ዝዝክሮ ናታተን እንታይ ዋሕዲ ነይርወን። ኣዝየን ስጡማት። እንደገና፣ ኣብ ሰልፊ ይኹን፣ ኣብ ወታደራዊ ታዕሊም ይኹን፣ ኣብ ኩሉ እየን ዝስዕራና። ብምስዓር ናተን ከኣ ብፍሉይ ይዝክረን። ዋላ ኣብ ቴንሽን፣ ኣብ ታርጌት መጺኻ፣ ኣብ ተኩሲ መጺኻ፣ ኣብ ገለ መጺኻ፣ ፍሉይ ዝገብረን ናተን እንታይ? ልዕሊ ናይ ኣወዳት፣ እተን ደቂ ተባዕትዮ ብርትዓ፣ ንሳተን እየን ቀዳሞት ዝሽለማ። ብፍሉይ ከኣ ንዓተን ይዝክረን። እቲ ውሑድ ቁጽርስ ካብቲ ብዙሕ። ኣዝዩ እምበር። እሞ ኣብቲ ናይ ባህሊ ደኣ እንታይ ዓይነት ሜላ ተጠቂምኩም? ኣብ ባህሊ ብርጌድ ኣብ መረቕታ ማለት እዩ፣ እቲ ናይ መጨረሽታ ሓንቲ ቤላ ቤለው ትብል፣ ከምዚ ድራማ ናይ 10 ደቂቕ ገለ ትኸውን። ኢደ ኢድካ ኢልና መቸም ኩልና እቶም ንሕና ሕጂ ሳልሳይ ብርጌድ ኢና ነርና። ጉጅለ ባህሊ ነይሮምና እዮም፣ ደረፍትን ሙዚቀኛታትን ነይሮምና፣ በዓል ሞሞና፣ በዓል ኣንጎሶም ወዲ ተስፋይ፣ ሚካኤለ ተኽለ፣ ገለመለ በዚ ነይሮም። ንሕና ናይ ድራማታት ከኣ ነይርና። ኣነ እግሪ፣ ጀማል ሳልሕ፣ ኣላሚን ዓሊ ሙዝ፣ በዓል ርዝቀይ፣ ገለ ዝበሃሉ ከኣ በዚ ነይሮም። በዓል ጌታሁን ብርሃነ፣ ነብሱ መሓሮ ሕጂ ስዉእ እዩ፣ በዚታት ነይሮም። ሕጂ፣ ኣዋልድ ከይድና ንሓትት። እታ ቤላ ቤለው ደራሲ የብላን። እንታይ እያ መጺኣ እታ ሓሳብ? ሓደ ኣበጊስዋ። ሓደ የበግሳ እሞ፣ እቲ ሓደ ይምልኣላ፣ እቲ ሓደ ይምልኣላ፣ እቲ ሓደ ይምልኣላ። ሕጂ ናይ ሓባር ኮይና፣ ደራሲ የብላ። ናይ ሓባር ድርሰት። ናይ ሓባር ድርሰት ኮይና። ዝኣልያ ዝነበረ ግን ጀማል ሳልሕ እዩ። ጀማል ሳልሕ ሕጂ ይኣልያ፣ ንኽኣልያ እሱ ተመዚዙ። እሞ እንታይ ንግበር ተባሂሉ። ደቂ ኣንስትዮ ደይ ንልምን። ከም ልቓሕ ማለት እዩ። ብልቓሕ ዋላ ካብተን ሓምሻይ ብርጌድ ዝበሃላ ከይድና ደይ ነምጽእ። ከይዶም ይሓቱ እሞ ኣይከውንን እዩ። እሳተን ናተን ምድላው ገይረን ኣለዋ። ንስኹም ከኣ ዝገበርኩም ናትኩም ግበሩ። እሞ እንታይ ንግበር ተባሂሉ። እንታይ ክንገብር? ዋላ ሓንቲ ንገብሮ ነገር የለን። መጋቦ ከተምጽእ ኣይትኽእል፣ ገለ ኣምጺኻ ክትገብር ኣይትኽእል፣ ዋላ ሓንቲ ክትገብር ኢና። ሕጂ ሓንቲ ሜላ ተማሂዛ፣ እሳ ኸኣ እንታይ? ንዓይ ንድምጻዊ ዮሃንስ ትካቦ፣ ወዲ ትካቦ፣ ኣዋልድ ገይሮም። ጭሕምና ላጺና ከም ስርዓት ንድሕሪት ገለ ኣብዚ ገለ ከምዚ ናይ ኣርቲፊሻል መናዲ ገለ ተገይሩ ከም ስርዓት ከምዚ ናታትክን ገለ ገለ ብዙሕ ነገር ተገይሩ መቸም ስጋብ ኣብ ጥርዛ በጺሓስ ኣብ መመረቕታ በጺሓስ እታ ዝበለጸት ድራማ ተባሂላ ከማን ዳርጋ ምስ ናይ ሞሞና ደርፊ ተፈንያ ሽዑ። በል ፍቄ፣ ዕላልካ ብጣዕሚ እዩ ምቁር። ናይ መዛዘሚ ኸኣ ገለ ጆካት። እወ። ሕጂ ብናትና እንታይ እዩ ዝበሃል ኣሎ? እቶም ናይ ደርጊ ዝነበሩ ወታደራት ማለት ሞት ኣለቃ፣ ሻምበላት፣ ገለገለ ዝነበሩ የመከራ ሳምንት ይብሉ ነይሮም። ብናና ከኣ ስርሒት ይበሃል፣ መዛዘሚ ናይቲ ታዕሊም ማለት እዩ። ሕጂ ኣብ በረኻ ወጺኻ ካብቲ መዳቑስኻ መውዓሊኻ ብብዙሕ ኪሎ ሜትር ከድካ ኢኻ ከም ሽጣራ ዝረኸብካዮ። ማንቲለ ርኸብ ጠቢሕካ ትበልዓ፣ ተመን ርኸብ ጠቢሕካ ትበልዓ፣ ገለ ከም ሽጣራኻ ጌርካ ግን ኣብ ስርሒት ኢኻ ዘለኻ። ሕጂ ኣነ መጋባይ ተርፍ። መጋባይ ተሪፈ፣ ክልተ ሰለስተ ሕሙማት ከኣ ነይሮምና ዝደቀሱ፣ ንዕኦም ከቑርስ ኢለ፣ እታ ናተይ ብናተይ ሽጣራ ገይረ ዝኾነ ነገር ሰሪሕና። ሕጂ ነቶም ተሪፎም ዘለዉ የተስኦም። ቁርሲ፣ ቁርሲ፣ ቁርሲ ይብል። ሕጂ ካብኣቶም ሓደ ጣዕጣዕጣዕ ቢለ፣ ቁርሲ፣ ጣዕ ቢሉ እታ ኣንሶላንስ፣ ተኹሲ! ኣንታ ቁርሲ ተኹሲ ንፈላለዩ። ኣነ ዝበልኩኻ ቁርሲ፣ ንስኻ ትብል ዘለኻ ተኹሲ፣ ኣጆኻ ይጀመረ። ሕጂ ተኹስን ቁርስን ፈላለዩ ይብለካ። ሕጂ እንታይ እዩ እቲ ናቱ ኸኣ? ሕጂ ኣብቲ ስርሒት፣ ማለት እቶም ሕሙማት ናትና ደቂሶም ዝበልኩ ክልተ ሰለስተ፣ ኣብቲ ስርሒት ከምዚ ቡምባ ኢልካ ብሓሙኽሽቲ ጌርካ ካብ ሰውራ ዝመጸ እዩ እቲ ታዕሊም። ቡምባ ኢልካ ትድርቢ፣ እሶም ከኣ ቡምባ ኢሎም ሓሙኽሽቲ ትድርቢ ኢልካ ገለ እያ ነይራ። ሕጂ ስቃጥላ እዩ። እሶም ግን ሓቢኡ ክፋእ ነይሩ፣ ናይ ሳልሳ ንኣሽቱ ስቃጥላ ብኣ ገይሮም ፈጋዕ ኣቢሎም ብኣ እዩ ደቂሱ ነይሩ። ንሱ ክናበ። ኣዋ፣ ኣንተ ኸኣ እንታይ ኢለ፣ ካብ ኣባላትና እንድዩ። ደሓን እቶም ሰባት ደሓን፣ ኩሉ ቀዳማይ ዙር ብሓንሳብ እዩ፣ ብሓባር ማለት እየ። ናይ ሓባር ዕላል እዩ ማለት እዩ። ናተይ ጥራይ ዘይኮነስ ናይ ሓባር ዕላል እዩ። እንታይ ዝበሃል ነይሩና? ከምዚ ናይ ታንኪ ትምህርቲ ነይሩ። ናይ ታንኪ ትምህርቲ ነይሩ። እታ ታንኪ ብዓባያ፣ እታ ታንኪ ስእሊ ብዓባያ መጽያ። ሕጂ እዚኣ ታንኪ እያ። ኩልና እዎ ታንኪ። ታንኪ እዚ ኣፋ፣ እዚ ትሪእዎ ኣለኹም፣ እዚ ክንድዚ ሚሊሜትር ክንድዚ እዩ። መራይ። ሕምባብኡ ክንድዚ፣ ድምፁ ከምዚ። ገለ ናታ ትምህርቲ፣ ናይታ ታንኪ ትምህርቲ ሲ ብምሉእ ንወሃቦ። ሕጂ እዚኣ ታንኪ እያ። 130 በዚ፣ እዚኣ ታንኪ እያ። 120 በዚ ሚሊሜትር፣ እዚኣ ታንኪ እያ። በዚ እዩ ሕጂ ሓደ ረብሪቡ፣ እታ ቀያሕ ቆቢዕ ኣብዚ ገይርዋ ነይሩ። እዚኣ ታንኪ እያ። ምስ በዛ፣ ዋ፣ ኣታ ስእልካ እንተምሃረና፣ ኣነ መን ከ-ቮልክስቫገን ኢልካ? ንሪኣ ኣለና፣ ስእልካ እንተምሃረና። ኢልዎ። ፍቓዱ፣ ብጣዕሚ ዕላላትካ ይምኖን እዩ፣ ግን ዝተመደበትና ግዜ ስለ ዝኣኸለት ካልእ ግዜ ክንራኸብ ተስፋ እንዳገበርኩ ብጣዕሚ ኢና ነመስግን። ኣነ እውን ብሽም ቀዳማይ ዙርን ብሽም ንምስራት ሃገራዊ ኣገልግሎትን መበል 25 ዓመት ብሮ ይብልን ኣዝየ እየ ዘመስግን። ምስቶም ህቡባት ሓዊስኩም ከኣ፣ ምስኦም ሓዊስኩም ኣብዚኣ ምቕባብኩም ምዕዳምኩምን ብሕልፊ ብሽም ቀዳማይ ዙርያ ብምሉኡ ኣብ ደገን ኣብ ውሽጥን ዘሎ ብልቢ እየ ዘመስግነኩም። ሳዋ፣ ሳዋ፣ ሳዋ።